بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናይ ሎም መዓልቲ መደብና እውን ከምኡ ንሰብ ፍልጠት ሕተቱ ኣብ ትሕቲ ዝብል መደብ ሒዝናልኩም ቀሪብና ኣለና። ምሳና እውን ሸኽ መሓመድ ዓብደላ ኣሎ። ሰላም ዓለይኩም ሸኽ። عليكم السلام ورحمة الله وبركاته. مرحبا. ኣህለን ወሳህለን፣ እንኳዕ ደሓን መጻኻ። بارك الله فيك. ኣላህ ይሰልመክ። ሸኽ መሓመድ ዓብደላ፣ ምናልባት ቅድሚ ናብቲ ሕቶን መልስን ምእታውና፣ ምናልባት ክንሪኦ ዝግባኣና ነገር ኣሎ። ብሕልፊ ድማ ኣብዚ ረመዳን እዚ፣ ኣብ ስያም እዚ፣ እቲ ዝበለጸ ስራሕ እንታይ እዩ? ምናልባት ገሊኡ ሰብ ክፈልጦ ደሊ፣ ክሰርሖ እውን ይደሊ ማለት እዩ፣ ወይ ኣዕርዩ ክጥቀም ምእንታን ዝበለጸ ስራሕ፣ ኣዕማል ኸይር ኣብዚ ረመዳን እዚ እንታይ እዩ ክንብል ንኽእል? طيب. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ድሮ 10ይ መዓልቲ በጺሕና። ከም ዝኣመሰለ ሕቶ እውን መጀመርታ ወይ ቅድሚ ረመዳን ትኸውን እዩ ዝበለጸ ነይሩ። ግን ደሓን ገና 20 መዓልቲ ስለ ዘለና፣ ያኒ፣ ጽቡቕ ጌርና ክንቃለስ ምእንታን ነዚ ክንፈልጥ ኣድላዩ እዩ። ዓላ ኩሊ ሓል፣ ከምዚ ቅድሚ ሕጂ ዝበልናዮ፣ ወርሒ ረመዳን ረብል ዓለሚን ስብሓንሁ ወተዓላ ካብ 12 ወርሒ መሪጹ፣ ምእንትን እቲ ኩሉ ግብሪ ሰናይ ንገብሮ ብርኩት ክኸውን፣ ርቡሕ ክኸውን፣ ኣብ ዝለዓለ ደረጃ ክኸውን ኢሉ ረብል ዓለሚን እዚ ወርሒ እዚ ገይርልና ኣሎ ማለት እዩ። ሕጂ እንታይ እዩ ዝበለጸ ግብሪ ሰናይ ክገብሮ ዝኽእል ኣስላማይ ኣብዚ ወርሒ እዚ ተይልና፣ ብቐዳማይ ነገር እቲ መሰረት ናይ ዲን ኣልእስላም፣ እሱ ድማ ኣልኢማን፣ الإيمان بالله سبحانه وتعالى، الإيمان بالله وملائكته وكتبه ورسله وباليوم الآخر وبالقدر خيره وشره من الله تعالى። እዚ ኩሉ እዚ ጠብዓን ኣሳሲ እዩ፣ ዘረባ የድልዮን እዩ። እቲ ፍርዲ ረብል ዓለሚን ዝፈርዶ ዝበለጸ፣ ያኒ ግብሪ ሰናይ ክገብሮ ዝኽእል ወዲ እስላማይ ኣብዚ ወርሒ እዚ እንታይ እዩ? ግብሪ ሰናይ እቲ ፈርዲ ዝፈረዶ ረብል ዓለሚን። ፈርዲ ናይ ሰላት ኮይኑ፣ ፈርዲ ናይ ጾም ኮይኑ፣ ዝኾነ ግዴታ ክገብሮ ኢሉ ዝተገበሮ እሱ ርኢኻ፣ እዚ ዝበለጸ እዩ። ያኑ في الحديث القدسي، حديث الولاية ተባሃለ፣ يقول الله تعالى: وما تقرب إلي عبدي بأحب مما افترضته عليه. ያኒ ቁርባ ክገብር እንድሕር ደልዩ ናብ ረብል ዓለሚን ክቐርብ ዝበለጸ ተግባር እንታይ እዩ እዚ? እቲ ፈርዲ ረብል ዓለሚን ዝፈረዶ ኣብ ዝኾነ ጉዳይ። ኣብ ናይ ሰላት ኮይኑ፣ ኣብ ናይ ስያም ኮይኑ፣ ኣብ ናይ ብረ ልዋሊደይን ኮይኑ፣ ኣብ ናይ ስለት ራሒም ኮይኑ፣ ኣብ ናይ ስራሕካ፣ ኣብ ስራሕካ ትገብሮ ዋጅብ ስለ ዝኾነ፣ ኩሉ እዚታት ዝበለጸ ተግባር ናብ ረብል ዓለሚን ንቐርበሉ ኣብዚ ወርሒ እዚ እውን እሱ እዩ። ቀዳማይ እሱ እዩ። እቲ ግቡኣት ማለት እዩ። እወ፣ እቲ ክገብሮ ግቡእ። ዝግባእ። እወ። እቲ ግዴታ ዝኾነ ግቡእ ዝኾነ ብኡ ኢኻ ትጅምር። እሱ እዩ ዝበለጸ ኣዕማል። ብድሕሪኡ ናበይ ንሰግር? ናፍቲ ሱናታት ዘሎ፣ ነዋፍል። ሕጂ ካብዚ ነዋፍል እዚ፣ እቲ ናይ ሰላት። ሕጂ ኣብ ናይ ሰላት ምስ ተን ሓሙሽተ ፈርዲ ምስኣተን ተኣሳራ ሱናታት ኣለዋ። ምስ ፈጅሪ ክልተ ረክዓ ቅድሚ ሰላት ልፈጅር ኣለና። ምስ ዙህሪ ኣርባዕተ ወክልተ፣ ምስ መቕሪብ ክልተ፣ ምስ ኣልዕሻ ክልተ ኣለዋና። እዚአን እተን 12 ረክዓ ዘለዋ እዚኣተን ፍሉጣት እየን። ኣብ ልዕሊኡ እንታይ ተወሲኽና? ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? من قام رمضان إيمانا واحتسابا غفر له ما تقدم من ذنبه። ስለዚ ካብቲ ዝበለጸ ተግባር ንገብሮ ድማኒ እዘን ድሕሪ ልዕሻ ንሰግደን ሰላት ተራዊሕ እሳተን ድማኒ ያኒ ኮነ ኢልና ክንሰግደን ኣለና። ስለዚ ኣብቲ ካልእ፣ ኣብቲ ልዕሊኡ ድማኒ እንታይ ኣሎ? ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? من قام مع إمامه حتى ينصرف كتبت له قيام ليلة። ያኒ ኣቲኻ ሕጂ ሰላት ተራዊሕ ክትሰግድ ከለኻ ገሊኦም ኣርባዕተ ረክዓ፣ ሽዱሽተ ረክዓ ሰጊዶም ዝወፁ ኣለዉ። ግን ዝኾነ ኹን እቲ ቁፅሪ ናይ ረክዓት ዝሰግዱ እቲ ኢማም ምስኡ ሰጊድካ፣ ዊትሪ ምስኡ ሰጊድካ ክትወፅእ ከለኻ ቅያም ሌላ ይሕሰበልካ። እወ። ርኢኻ ኣለኻ? እዚ ስለዚ ካብቲ ዝበለፀ ኣዕማል እዩ። ካብቲ ብሉፅ ዝኾነ ኣዕማል ክንስሕቶ ዘይግብኣና ቅራኣት ልቁርኣን። እወ። ሊኣኑ እዚ ወርሒ እዚ ኣሳሰን ካብቲ ሸረፍ ናይዚ ወርሒ እዚ፣ እዚ ወርሒ እዚ ቁርኣን ዝወረደሉ ወርሒ እዩ። እወ። ስለዚ ረቢ ልዓለሚን ስብሓነ ወተዓላ እንታይ ኢለና? شهر رمضان الذي أنزل فيه القرآن። እዚ ቁርኣን ክወርድ ከሎ ንመጀመርታ እወ። ብኩሉ ካብ ኣለውሕ ልማሕፉዝ ክወርድ ከሎ ናብ ቤት ልዕዛ ተባሃለ። እወ። ቤት ልዕዛ ጠብዓን እዛ ካዕባ ምሽ ኣብዚኣ ኣላ። እወ። ኣብ ልዕሊኣ ድማኒ في السماء الأولى፣ ኣብ ልዕሊኣ ልክዕ እወ። ቤት ልዕዛ ተባሃለት ኣላ። እወ። እዛ ቤት ልዕዛ እዚኣ መላኢካ ኩሉ መዓልቲ 70,000 መላኢካ መፂኦም ጠዋፍ ይገብሩ። እወ። ይኸዱ። ክሳብ የውም ልቅያማ ዘብል ዝኸውን እወ። እሳቶም እቶም 70,000 ዝኸዱ ክምለሱ ይክእሉን እዮም። ኣይምለሱን። ሊኣኑ እቲ ቁፅሪ ናይ መላኢካ ብዙሕ ስለ ዝኾነ። መዓልታዊ። እወ፣ መዓልታዊ። እወ፣ ማሻ። ሕጂ ኣብዚ ቤት ልዕዛ ረቢ ልዓለሚን እዚ ቁርኣን ኩሉ ኣብ ረመዳን ኣውሪድዎ። እወ። ኣብ ካልእ ኣያት ድማ እንታይ ኢልና? إنا أنزلناه في ليلة القدر። ኣብታ ለይለት ልቀድር በሪዳ ማለት እዩ። እወ። ወፍቲ ናይ ሱረት ዱኻን ድማ እንታይ ኢልና? إنا أنزلناه في ليلة مباركة። ሕጂ ትርኢ ኣለኻ? እወ። እዚ ሸረፍ ነዚ ወርሒ በዚ ቁርኣን ምውራዱ ስለ ዝኾነ ድማኒ፣ ያኒ ካብቲ ነውሪ ክንብሎ ንኽእል፣ እወ። እዚ ወርሒ እዚ ሓሊፉ ከይቀረኣና ቁርኣን ክነሕልፎ፣ እወ። ምሽ ጭልፍ ጭልፍ ኣለና ክንቀርእ፣ ላ። ክልተ ሻዕ፣ ሰለስተ ሻዕ፣ ኣርባዕተ ሻዕ፣ ሓሙሽተ ሻዕ ክንኸቱም። እወ። ሊኣኑ ኣሰለፍ ሳልሕ ኣብ ረመዳን ብዙሕ እዮም ኹትማ ዝገብሩ ነይሮም። እወ። ሕጂ ኣብዚ ወርሒ እዚ ድማኒ ቁርኣን ክንቀርእ፣ ቀትሪ፣ ምሸት፣ እወ። ብዝከኣለና ክንቀርእ ማለት እዩ። ካብቲ ብሉፅ ዝኾነ ኣዕማል ዘሎ እንታይ እዩ ተበልና? ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? من فطر صائما كان له مثل أجره። ንሓደ ዓዲምካዮ እወ። ወይ ኣብ ገዝኡ ከይድካ ፈጠራ ኣፍጢርካዮ። እወ። ልክዕ ከምቲ ኣጅሪ ናቱ፣ ናይ ጾም ናቱ፣ ልክዕ ድማ ከምኡ ኣለካ። እወ፣ ናቱ ከይጎደለ እንከሎ። እወ፣ ከይጎደለ። እወ። ርኢኻ ኣለኻ? እወ። ናቱ ይጎድል፣ ካባኻ እውን ኣይቅነስ። እወ። ኩሉ ልክዕ ከምኡ ትወስድ። 100 ተወሲዱ፣ እወ። 100 ክትወስድ ኢኻ ማለት እዩ። ሱብሓነላህ። ርኢኻ ኣለኻ? እወ። ሕጂ እዚ ንሓደ ሰብ እንድሕር ኣፍጢርካዮ ማለት እዩ። እወ። እንድሕር ክልተ ኮይኖም ከ፣ እንድሕር 10 ኮይኖም ከ፣ እወ። እንድሕር ዝያዳ ኮይኖም ከ፣ እወ። ያኒ እቲ ኣጅሪ እንዳበዝሐ ከይድ ኣሎ ማለት እዩ። እወ። ስለዚ እዚ ካብቲ ኣፍደል ኣዕማል ማለት እዩ። እወ። ካብቲ ኣፍደል ኣዕማል ግዜኡ ንቕድሚት ዝመፅእ ድማኒ እወ። في العشر الأواخر من رمضان እወ። ዑለማ እንታይ ኢሎም? ካብቲ ዝበለፀ ኣዕማል ኣብ ዓሸራ ኣዋኽር ዝግበር ኣልዕትካፍ። ኣይዋ። ኣልዕትካፍ እንታይ ማለት እዩ? ኣብ ሓደ መስጊድ ወይ ኣብ ፊ ኣልመስጂድ ኣልሓራም ወይ ኣልመስጂድ ኣነበዊ ኣብኣ ን10 መዓልቲ ኣይትወፅእ ኣይተብል ኢላ ንሸቓቕ ኮይኑ ወይ ضروري ዝኾነ ነገር ተደይኮነ እወ። ኣይትወፅእን ኢኻ። ጠይብ፣ እቲ ግዜኻ እንታይ ትገብር? ምስ ረቢ ልዓለሚን ትኸውን። እወ። ቁርኣን፣ ኣዝካር፣ እወ። ዱዓ፣ ቁሩብ ተይድቃስ። እወ። ከምኡ ኢልካ እቲ ግዜ ተሕልፎ ማለት እዩ። ተሓሪ ለይለት ልቀድር፣ ለይለት ልቀድር ምፅንታው። እወ። ኣብዘን ዓሸራ ኣዋኽር ከምኡ ድማ ትገብር። እወ። ከምኡ እንዳበልካ። ጠብዓን ካብቲ ዝበለፀ ጉዳይ ድማ ኣዱዓ። እወ። ያኒ ካብቲ ኣፍደል ኣዕማል፣ ካብቲ ዝበለፀ ኣዕማል ኣብዚ ወርሒ እዚ ዘሎ እወ። ኣዱዓ። ረቢ ልዓለሚን እንታይ ይብለና? وإذا سألك፣ ኣብቲ ኣያት الصيام፣ يا أيها الذين آمنوا كتب عليكم الصيام كما كتب على الذين من قبل لعلكم تتقون ኢሉ ከይዱ፣ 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 ከይዱ። ኣብ መንጎ እንታይ ኣትየልና? وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። ድሕሪኡ ናበይ ቀፂሉ? እወ። أحل لكم ليلة الصيام الرفث إلى نسائكم። እቲ ኣሕካም ናይ ስያም መቐፂሉ ኣብ መንጎ እትይዎ ስብሓነ ወተዓላ። ያኒ ማለት ሲ ኣብዚ ናይ ኣሕካም እንዳፈለጥኩም ከለኹም ከምዚ ኣመሰለ ኒዕማ ዓቢ ኣሎ ስለ ዝኾነ ካይትርስዕዎ፣ እዚ ድማ ኣለኩም ኣዱዓ ካይትርስዑ ዓቢ ጉዳይ ማለት ምዃኑ የመላኽት ኣሎ ማለት። እወ። ኣብዚ ወርሒ እዚ صلة الأرحام፣ እወ። ርሒምካ ከይድካ ትበፅሕ፣ ወለድኻ ኮይኖም፣ ኣሕዋትካ ኮይነን፣ ኣሓትካ ኮይነን፣ ደቂ ሓወቦኻ ኮይኖም፣ ደቂ ሓትነኻ፣ ደቂ ኣኮኻ፣ እወ። እዚኣቶም ወላ ክትበፅሖም ተደይከኣልካ ብቴሌፎን፣ ረመዳን ሙባረክ፣ كل عام وأنتم بخير፣ ደሓን ዲኹም ኢልካ ምሕታት። እዚ ኩሉ እዚ፣ ያኒ ብጠቕላላ የጠቓልል ካብቲ ኣፍደል ኣዕማል ኣብዚ ወርሒ እዚ ክንገብሮ ንኽእል እዩ። ጠብዓን ካብቲ ኣፍደል ኣዕማል እውን ኣብቲ መጨረሽታ ረመዳን፣ ሊኣኑ እዚ ክመፀና ስለ ዝኾነ ኣነ እወ። ከብሎ ኣይደለኹን። እወ፣ እወ። ዘካት ልፍጥር ኣለና። እወ። ዘካት ልፍጥር ኣብተን ክልተ መዓልቲ ክተርፋ ከለዋ ጀሚሩ ክሳብ ለይለት ልዒድ ወይ ስጋብ የውም ልዒድ ቅድሚ ኢማም ተኣሽሙ ሰላት ምጅማሩ ዘካት ልፍጥር ተውፅእ። እዚ ነቲኣ ነቶም ድኹማት ኣሕዋትና፣ ነቶም ድኻታት ኣሕዋትና ኣብዚ ግዜ እዚ ክነሐጉሶም ምእንታን ዘካት ልፍጥር ኣውፂና ንህቦም። እዚ ካብቲ ኣፍضል ኣልኣዕማል ኣብዚ ወርሒ እዚ ይኸውን ማለት እዩ። ባረከላሁ ማዕለ ንሕና ክህልወና እዩ ናይ ዘካት ልፊጥር። እወ፣ ጠብዓን እዚ ክንዝርዝሮ ኢና ሽዑ። እወ፣ እንሻኣላህ ብዛዕባ ለይለት ልቀድር እውን ክህልወና እዩ እንሻኣላህ። ብኢዝኒላህ፣ እንሻኣላህ። ክንምለሶ ንኽእል ኢና ማለት እዩ እንሻኣላህ። ግን ዝበለፀ ኣብዚ ግዜ ክግበር ዝግብኦ እወ፣ እዘን ክንጠቕሰን ዝፀናሕና እዚኣተን ሕጂ ብኣተን ድሕር ሰብ ተቓሊሱ እንሻኣላህ እኑ ኣብ ዝበለፀ ኩነታት ኣሎ ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። እሞ ናብቲ ሕቶታት ክንኣቱ፣ ምናልባት ካብታ ናይ መጨረሻ ሕቶ ክንጅምር፣ ዝሓለፈ ግዜ ብዚ ተሓቲታ ዝነበረት ማለት እዩ። ብግሊ እኮ ተተመለሰ ግን ኣብዚ ናይ መስሕ ዓላል ኹፌን ምስ ሳእኒ፣ ሳእኒ ብላዕሉ ኣሎ፣ ግን ምስ ሳእኒ ሰብ ክሰግድ ይኽእል ድዩ? መጀመርያ እዚ ምስኡ ኣዋሲ፣ ምስቲ ናይ መስሕ ዓላል ኹፌን ከ ከመይ ጌርና ኢና ምስ ሳእኒ ክንገብር ንኽእል? ፅቡቅ። ዝብል። ጠብዓን እቲ ንሕና እቲ ኣልመስሕ ዓላል ኹፌን እንታይ ከም ምዃኑ ዝሓለፈ ሰሙን ገሊፅና ነርና ኢና። ግን ሕጂ እንታይ ዝብል ሕቶ መፅዩ፣ ሳእኒ እንድሕር ተኸዲነ ኣለኹ ኮይነስኒ፣ እቲ ሳእኒ ድማ ምውፅኡ ይፅግመኒ ስለ ዝኾነ፣ ግዜ ኣይጥዕመንን ስለ ዝኾነ፣ ምስቲ ስራሐይ ግምታት ከምኡ ዝብል እዩ እቲ ሕቶ ነይሩ ማለት እዩ። ሕጂ ሳእኒ ክልተ ዓይነት እዩ። ክልተ ዓይነት እዩ ሳእኒ። ኣሎ ናይቲ ፈርዲ ናይ ውዱእ ዝሽፍኖ ኣሎ፣ ኣሎ ድማ ዘይሽፍኖ። እንታይ ማለት ፈርዲ ናይ ውዱእ? ፈርዲ ናይ ውዱእ ክሳብ እዛ ኩሬና ኣብዚኣ ኢና። እዚኣ ሪኢኻ ኣለኻ? እወ፣ እዚኣ ስጋብ እዚኣ ተብል። እቲ ስቱድዮ لو تبينوا الموضع لو سمحتم إذا أمكن። ኣዮ፣ ስጋብ እዚኣ፣ እዚኣ። ሕጂ እዛ ሳእኒ ኣነ ተኸዲነያ ዘለኹ ኣይትሽፍናን እያ፣ ርኢኻ ኣለኻ? ኣይትሽፍና። እዛ ሳእኒ ናትካ ትሽፍን እያ። ሊኣኑ ቡት ስለ ዝኾነ። ኣይትሽፍንን እያ። ሕጂ እዚ ብቑዕ ኣይኮነን። እዚ ሳእኒ እዚ ብቑዕ ኣይኮነን። ሓራይ። እንድሕር ይሽፈን ኮይኑ፣ እንድሕር ተሸፊኑ ብሳእኒ፣ ወላ ሓንቲ ሽግር የብልናን። እወ፣ ርኢኻ ኣለኻ? እንድሕር እዚኣ ተሸፊና ኮይና፣ ቡት እንተኮይና ተሸፊና እዚኣ፣ ወላ ሓንቲ ሽግር የብልናን። ኸላስ። ልክዕ ወከኣነ ሽራብ ተኸዲነ ኣለኹ ወይ ኹፍ ተኸዲነ ኣለኹ ማለት እዩ። ግን እዚ ናተይ እዚ ኣይተሸፈነን እዩ ደሎ። ርኢኻ ኣለኻ? ተኸፊቱ እዩ ደሎ። ሓፂር ሳእኒ እዩ። እወ፣ ሕጂ እንታይ ክገብር እየ ኣነ? መስሕ ክገብር ድየ? እወ፣ መስሕ ክገብር ይኽእል እየ። ግን خليك معانا يا يحيى لو سمحت። ኣያ፣ ላኪን ሕጂ መስሕ ክገብር ከለኹ በዚ ጀሚረ ኣብዚ ድማ ምስዚ ሽራብ መመላእታ ገብረሉ። ርኢኻ ኣለኻ? ሕጂ እንድሕር እዚ ኣኪለዮ፣ ኸላስ ልክዕ ከም መስሕ ከም ዝገበርኩ ማለት። ምስቲ ካልሲ ጌርካ ለጊብካ ትኸይድ። እወ። ሕጂ እንታይ ፍልልይ ኣለዎ? እዚ ቡት እንድሕር ኣሎ ኮይኑ፣ ቡት እንድሕር ኣሎ ኮይኑ፣ ወላ ሓንቲ ሽግር የብለይን። እታ ቡት ኣብኣ እንከሎ ጥራሕ መስሕ ዝገብር። ሊኣኑ ተሸፊኑ ስለ ዘሎ። ሕራይ። ኣብዚ ፍልልይ እንታይ ይርከብ ምስለካ? እስኻ እዛ ቡት ተኸዲንካያ ዘለኻ፣ እንድሕር ኣውፂኻያ፣ እታ መስሕ ናትካ ተወዲኣ ማለት እዩ። ሊኣኑ ኣብኣ ስለ ዝመሳሕካ። እወ፣ ኣብኣ ስለ ዝመሳሕካ። ላኪን ኣነ ኣብታ ሳእንን ኣብታ ሽራብን ስለ መስሕ ስለ ዝገበርኩ፣ ወላ እታ ሳእኒ ተውፃኽዋ፣ እታ ሽራብ ስለ ዘላ ጌና ትመስሕ ኣሎ ማለት እዩ። ክመስሕ ይኽእል እየ ማለት እዩ። ሕጂ በዚ ጌርካ እቲ ነገር ይውዳእ ማለት እዩ። ንፁር ኣሎ ምስለኒ። እወ፣ ወላ ቡት ኮይኑ፣ ሕጂ ላዕሊ ቡት ኮይኑ፣ ካልስኻ ብታሕቲ ነዊሕ እንተኮይኑ ኸ፣ ምናልባት ነቲ ካልሲ ረኺበ ኢሉ እቲ ቡት ተወዲኡ ስኒ ላ፣ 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 ዝበለ ላ፣ ኣሎ። እወ። ላ፣ ክትብል ካብ ዓቐን ክንሓልፍ የብልና። እወ፣ ኦኬ። ነታ ቡት ርኢኻ፣ ነታ ቡት ንድሕር መስሕ ጌርና፣ ኸላስ ኣኺሉ። ኣኺላ ማለት እዩ። ኸላስ። ካብታ ዓንከር ዓንካሪት ንላዕሊ እወ፣ ሊኣኑ እንታይ እዩ ፈርድ ልውዱእ እንታይ እዩ ዘሎ ምስለካ? ዳኢመን እዚ ይኮነን ፈርዲ ናይ ውዱእ ናይ፣ ያኒ ከብዲ እግርና ኣይኮነን። ክሳብ ኣብታ ኩረኹሬና ኣብኣ እያ። ንዓኣ ስንስካ ትሕፀብ ኣለዋ። ብልዕሊኡ ደሎ ኸ ናህና ኣይኮነን። ርኢኻ ኣለኻ? ስለዚ ኣብዚ መስሕ ሳእንን ምስ ሽራብን ክብለካ ኣለኹ። ሊኣኑ እቲ ኩረኹሬ ብምንታይ እዩ ተሸፊኑ ዘሎ? ብሽራብ እዩ ተሸፊኑ ዘሎ። ስለዚ ናብ ክልቲኡ መስሕ ንገብር ኣለና ማለት እዩ። ብመሰረቱ ከዓ ምስ ሳእንኻ ክትሰግድ ትኽእል ኢኻ። እወ። ጠብዓን ገሊኡ ሰብ እንታይ ኮይኑ ይስምዖ? ከምዚ ሙንከር ኮይኑ ይስምዖ። ላኪን ሰይድና መሓመድ ዓለይሂ ሰላቱ ሰላም خالفوا اليهود صلوا في نعالكم ኢሉና። خالفوا اليهود صلوا في نعالكم. طيب እንታይ ማለት እዩ? ምስ ኣነ ኣብ እፍሊ ነጃሳ እንዳረገፅኩ? ላ፣ ነጃሳ ኣይኮነን። ንምንታይ? ሕጂ እስኻ እንድሕር ኣብ መንገዲ ትኸይድ ኣለኻ፣ ገለ ማይ ረጊፅካ ኣይትፈልጥን ኢኻ እንታይ ከም ምዃኑ። ላኪን እንዳኸድካ ከለኻ እቲ እፍሊ ሓመድ ትረግፆ ዘለኻ በቲ እግርኻ ንዕኡ የብሎ ኣሎ። የፅርዮ። ጠሃራ ገብረሉ ኣሎ። ስለዚ ወላ ሓንቲ ችግር የለን። ላኪን ምናልባት እንድሕር ሳእነይ ርእየ ኣቢለዮ ገለ እንድሕር ዘየድሊ እንድሕር ገለ ርእየ ኣውፃእ ኣቢለ እቲ ሳእነይ፣ ያኒ ከምዚ ገይረ ፍሕፍሕ የብሎ ብሓንሳእ ምእንትን ኤሽ ክለግስ ክሰግደሉ ክእል እየ፣ ዘሸግር ኣይኮነን። ግን ከምኡ ኢልና ክንሰግድ ከለና ኣብ ፍርናሽ፣ ኣብ መስጊድ ፅቡቕ ፍርናሽ ዝፈረሽዎ፣ ላ፣ ላ፣ ሰይድና መሓመድ ኢሎም ኢልካ ከድካ ትሰግድ ማ ይጁዝ፣ ከምኡ ክልኩል እዩ። ሊኣኑ እዚ ኣበይኻ ከምኡ ጌርካ ትሰግድ? ኣብ ሓመድ፣ ኣብ እግሪ መንገዲ ክትከይድ ከለኻ ኣክንዲ ተውፅእ ከምኡ ጌርካ ትሰግድ ደሸገረ። ወይ ድማ እቲ ስጋደት ኣብ ቅድሚኻ፣ እቲ እግርኻ ኣብ ደገ ክኸውን ከሎ ደሓን ደሸገረ ኣይኮነን። ላኪን ከምዚ ኣመሰለ ፍርናሽ ክንዲ ምንታይ ሻይሕ ተዋሂብዎ መፂኻ ከምዚ ጌርካ ክትረግፆ፣ እዚ ቁም ነገር የብሉን፣ ከምኡ ክኸውን ኣይክእልን እዩ ማለት እዩ። ወይ ከዓ ወተሃደር እንድሕር ኮይኑ ንኣብነት እወ፣ እዚኦም ወተሃደራት ርኢኻ ኣፀቢቑ ይኸብዶም እዩ። ንምንታይ? እቲ ሳእኒ ናቶም ክሳብ ፍርቂ ላዕሊ ላች ይገብርዎ። እግሮም እዩ። ስጋብ ዳንግኦም እዩ። ይእሰር። ይእሰር እዩ። ንዕኡ ከውፅኡ ሽግር እዩ። ስለዚ ንሳቶም መስሓ እዮም ዝገብሩ። ብኸምኡ ገይሮም እዮም ድማ ዝሰግዱ። ኣይዋ። ባረከላሁ ፊክ። ኣብዚኣ ከኣ ኣላ ሓንቲ እንታይ ትብል ኣላ ሓፍትና? ቆልዓ ጡብ ክገድፍ እንከሎ ኣብ መወዳእታ ወርሒ ሂጅሪ ክኸውን ኣለዎ ይብሉ እሞ ከመይ እዩ? ድሕር ክገድፍ ኮይኑ ቆልዓ ስኒ ኣብ ሂጅሪ መጨረሻ ወርሒ ክትከውን ኣለዋ ዝብል ተኣሽሙ። ኣብ መጀመርታ ተኾነ ኸ? ከምኡ ብሉ እሞ እንታይ እዩ? ላ፣ ያ ጀማዓ፣ እንታይ ኣሎ መስለካ? ንሕና ነብስና ባዕልና ኣይንሸድደላ። ኣብ ሸሪዓ ልእስላሚያ ድሕር ላ ኣብ ቁርኣን ወላ ኣብ ሱና ንሕድ የለ? እወ፣ መጀመርታ ወርሒ ወላ መጨረሽታ ወርሒ ወላ ኣብ መንጎ። ርክብ የብሉ። ጣለማ ክገድፎ ኮይኑ፣ ኣብ ዝኾነ ክገድፎ እዩ። ድሕር ኣብዩ ከም ግዳፍ ከ? ከነፀብዮ ኢና ከም ብሓድሽ ወርሒ? ላ፣ ላ፣ እዚ ስቑልካ እዩ። መሰረት ዘይብሉ ዘረባ እዩ። ስለዚ ግቡእ ኣይኮነን ማለት እዩ። ካልእ እንታይ ይብል ኣሎ? ሱነን ኣረዋትብ ኢቃማ የድልዮ ድዩ? ኣይዋ። እቲ ኣዛንን ኢቃማን ናይ ፈርዲ ጥራሕ እዩ። من خصائص الفرائض ጥራሕ እዩ። فريضة الفجر وزهري፣ ዓስሪ፣ መغሪብ፣ ዕሻ እዚኣተን ኣበል። ኣማ ሱናታት ላ። ኩሉ ሱናታት ኢቃማ ኣይድልዮን እዩ። ኣይድልዮን እዩ። እቲ ናይ ታእሽሙ ጥራሕ እዩ፣ ናይ ኣልፈሪዳ ጥራሕ እዩ። ካልእ እንታይ ኣሎ? ምናልባት ሓደ ዝሓተተ ኣሎ፣ ኣብ ግዜ ሰላት ናብ መስጊድ ኣትየ ይብል፣ ክሰግዱ ጸኒሖም ናብ መስጊድ ኣትየ፣ ግን መጨረሻ እዩ ነይሩ፣ ወዲኦም እቱ ምስ በልኩ ሰላም ዓለይኩም፣ ሰላም ዓለይኩም ኢሎም። ግን ሕጂ እቶም መጨረሻ ዘለዉ ሰባት ሓሊፍዎም ስለ ዝነበረ ይክምሉ ኢሎም ተሲኦም ማለት እዩ። ሃል ካብኣቶም ስሕብ ኣቢለ ከም ኢማም ገይሩ ክስግደኒ ይኽእል ድዩ? ብዙሕ ዘረባ ኣለዎ። ያዕኒ እንታይ ኣሎ ምስለካ? ኣብዚ ሽግር ዝጓነፈና ኩሉ ዋሕድ ኣይኮነን ነዚ ጉዳይ እዚ ዝርድኦ። ሕጂ ስሕብ ተልካ ይምክን ኣብ ዕግርግር ኣቱ። እሱ ኣይፈልጥን። ስለዚ ከድካ ኢቃማኻ ጌርካ ንበይንኻ ኮንካ ወይ ሰብ ስዒብካ ብሓንሳእ ምስጋድ ሕሸካ። ለለ ሰብ ገሊኡ ስሒብካዮ ኣብ ዕግርግር እዩ ዝኣቱ። ያኑ እዚ ጉዳይ እዚ ኣይፈልጦን እዩ። مع ذلك ኣነ ብላ ኣሕሰን ንበይንኻ ምስጋድ ንበይንኻ ይሓይሽ። ኢቃማ ጌርካ። طيب፣ ካልእ እውን እንታይ ይብል ኣሎ ኣብዚ? ናይ ከፋራት ስያም ይብል ኣሎ። ድሕሪ ፈጅሪ ይንይት ኣለኹ ንዝብል ሰብ፣ ያኒ ስያም ከብል ደልዩ ስኒ ከፋራ ኣለዎ ናይ ስያም። ሕጂ ቀዳ ክቐዲ ደልዩ፣ ኣብ ግዜ ፈጅሪ ሓሊፍዎ ማለት እዩ። ድሕሪ ፈጅሪ ንያ ተገበርኩ ኸ እዩ ዝብል ዘሎ። ድሕሪ ፈጅሪ ላ። ድኾነ ፈርዲ ዝኾነ ጾም ተኣሽሙ ብለይቲ ንያ ከለወካ ኣለዎ። ሕጂ እንታይ እዩ ምስልካ ገሊኡ ሰብ ቅድሚ ፈጅሪ ተሲአሲ ንያ ክገብር ዝብል ሓሳብ ኣለዎ ገሊኡ። ግዴታ ኣይኮነን። ሕጂ ኣነ ምሸት ቀቅድሚ ድቃሰይ ጽባሕ እምበኣር ተኣሽሙ ስለ ዘለሃኒ፣ ጾም ስለ ዘለሃኒ ጽባሕ ክጸውም እየ ኢሉ ነይቱ። ኻላስ ኣኺሎ እዩ እዚ። ግዴታ ኣይኮነን ቅድሚ ፈጅሪ ተሲኡ ንያ ክገብር ከብል። እንታይ እሞ ክብል ተሲኡስ እንታይ ክገብር? እወ ንያ ገይረ ኣለኹ ኢሉ ከምዚ ክብል ድዩ? ሊኣኑ ነወይቱ ኣን ኣሱመ ገደን ዝበሃል የለን። ከምኡ ኢልካ ኣይትዛረብን ኢኻ። ስለዚ ቅድሚ ምድቃሰይ ጽባሕ ክጸውም እየ ኢለ እንድሕር ኣብ ልበይ ኣሕዲረዮ፣ ኻላስ ክጸውም እቲ ንያ ኣስለን ኣብ ልቢ እዩ። ኣብ ልቢ እዩ። እቲ ንያ ኣብ ልቢ እዩ። ኣይትነጥቆን ኢኻ። ብዙሕ ሰብ ከምኡ ይነጥቆ እዩ፣ ከምዚ ከምዚ ላ፣ ላ፣ ጌጋ። ኣይድልይን እዩ። ላ፣ ላ። እዎ፣ ስለዚ ምናልባት ምስቲ ኣሽሙ ሓሲብዋ ዶ ኸውን፣ ምስተን ናይ ሱና፣ ያኒ ረሱል ሰለላሁ ዐለይሂ ወሰለም ክጾሙ ከለዉ ላ፣ እቲ ካሊእ እዩ። ከምኡ ሓሲብዎ ከይከውን እዎ፣ እዚ ማለት እቲ እዩ። ካሊእ እዩ። እዎ። ንሕና ኣብ ፈርዲ፣ ንሕና እዎ። ንምንታይ ኢና ዝብለካ ኣለኹ? ፈርዲ እዎ። ዝኾነ ጾም ለይቲ ካይደቀሰ ከሎ ወይ እዎ። ንግሆ ቅድሚ ፈጅሪ፣ እዎ። ንያ ክገብር ኣለዎ። እዎ። ግን እንድሕር ሊላሂ ተዓላ ኢሉ ናፊላ እንድሕር ናፊላ፣ ክጸውም ኮይኑ፣ እዎ። ሰይድና መሓመድ ዓለይሂ ሰላቱ ወሰላም፣ ንግሆ ወይ ቀትሪ መጺኦም፣ ብልዒ ኣለክን ዶ ኢሎም ይሓትወን ነተን ኡመሃቱል ሙእሚኒን፣ የብልናን ብሎ፣ ኢዘን ኢኒ ሳኢም። ጸይመ ኣለኹ። ሎማዓንቲ እምበኣር ጸይመ ኣለኹ ብሉ። እዎ። ሪኢኻ ኣለኻ? እዚ ሱና ተኣሽሙ እዩ። እዎ፣ ላኪን ኣብ ፈርዲ ላ። እዎ። ባረከላሁ ፊክ ሸኽ መሓመድ። ንሰበይቱ ከይተራኸባ ዝፈትሓ፣ ከመይ ገይሩ ክመልሳ? እዚ ፍትሕ እዚ ኸ ይሕሰብ ድዩ? ጠብዓን ክንፈልጦ ዘለና፣ ገሊኡ ፍትሕ መምለሲ ዘይብሉ ፍትሕ እዩ። እዎ። ሓደ ካብኡ ሳልሰይቲ እንድሕር ኣውዲቕላ ንሰበይቱ። እዎ። ሳልሰይቲ እንድሕር ኣውዲቕላ፣ ኻላስ ኣኺልዋ እዩ። መዓ ሰላም። እዎ። ክምርዓዋ እንድሕር ደሊኹም ብሓድሽ፣ እዎ። ግዴታ ካልእ ሰብኣይ ክምርዓዋ ኣለዎ። እዎ። እዚ ሰብኣይ እዚ ሞይቱ ወይ ፈቲሕዋ፣ እዎ። ብድሕሪኡ ክምርዓዋ ተደልዩ ፍቓድ ኣለዎ። እዎ። ሪኢኻ ኣለኻ? እዚ ሓደ ካብኡ እዩ። ካልኣይ፣ እዛ ትብላ ዘለኻ። يا أيها الذين آمنوا إذا نكحتم المؤمنات ثم طلقتموهن من قبل أن تمسوهن فما لكم عليهن من عدة تعتدونها. ሪኢኻ ኣለኻ? እዎ። እንታይ ማለት እዩ ሕጂ? እዛ ሰበይቲ እዚኣ ዓቕዲ ጌርካ ኣላ። ገና ኣብ ተኣሽሙ ከይኣተኹም ከለኹም፣ ድኹላ ገለ ከይበጽሑ ከሎ እቲ ነገር፣ ከይተራኸቡ፣ እዎ። ያኒ ሽግር ገለ ተረኺቡ ፈቲሕካያ። እዎ። እዛ ፍትሕ እዚኣ በይኑና ኩብራ፣ ኻላስ ምምላስ የለን። እዎ። መዓ ሰላማ። ወላ ዒዳ ከማን ኣይትገብርን እያ። እዎ። ሊኣኑ ኣስለን ኤሽ ኣይቀረባን ስለ ዝኾነ፣ እዎ። ኣይተንከፋን። እዎ። ስለዚ ቅድሚ ምቕራቡ ንሰበይቱ ድሕሪ ዓቕዲ ድፈትሓ፣ እዎ። ላ ዒዳ የብላ፣ ወላ ክመልሳ ኣይክእልን እዩ። ያኒ እታ ፍትሕ ናታ ናህኢየን ፍትሕ። ስለዚ ክመልሳ እዎ። ክእል እየ ዝብል ዘሎ፣ እዎ፣ ክመልሳ ክመልሳ ከመይ ገይረ ኣይክእልን። ክመልሳ ክእል? ክመልሳ ኣይክእልን እዩ። ኻላስ እንተሃ። ጠይብ። ኣኺሉ። ባረከላሁ ፊክ። እንሻኣላህ ፋስል ኣላትና። መርሓባ። መሰጋገሪ ኣላትና፣ እንሻኣላህ ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ዕላል ኣቦታት፣ ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ፣ ምናልባት፣ ኣብታ ናይ መጨረሻ ካልእ ተፋሲል እወ፣ ኣሎ? እዛ ክንዛረበላ ጸናሕና፣ እዛ በይኑና ንብላ ዘለና፣ በይኑና ኩብራ፣ እወ። ምምላስ የብላን ማለተይሲ፣ ንሕና ድኾነ፣ ማንም ሰበይቲ፣ ሰይቲ እወ። ሰብኣይ ብሓንሳ ዝቕመጡ፣ ድሕር ፈቲሕዋ፣ እወ። ናይ ሰለስተ ተኣሽሙ ወርሒ። ወርሒ ተቅሪበን ኣለዋ እወ። ክመልሳ ክእል እዩ። እወ። ላኪን ኣብዚ ከምኡ ኢልካ ምምላስ የለን። እወ። ጠይብ፣ ድሕር ደልይዋ ኸ? ኢሎም ልክዕ ከም ሓዳሽ ሰበይቲ ከይዱ ይሓትት፣ ክምርዓዋ ደልየ ይብሎም። ድሕር ሕራይ ኢሎም ተቐቢሎሞ፣ ከም ብሓድሽ፣ ሓድሽ ማህር ይኸፍል፣ ሓድሽ ዓቕዲ ግበር፣ እወ። ክምርዓዋ ክእል ከም ስርዓት። ላኪን ምምላስ፣ እወ። ምምላስ ኢልካ የለን። ምምላስ የለን። እወ፣ እዚኣ በቲ ናይ ቀዳማይ ያኑ ዓቕዲ እቲ ስኒ ከመይ ገይረ ምምላስ ክመልሳ የለን። እየ ዝብል ኣሎ። እወ። ምምላስ የለን። እወ። ግን ከም ማንም ሰበይቲ ክሓተላ ክእል እዩ። እወ። ተተቐቢሎሞ ክምርዓዋ ክእል እዩ ማለት እዩ፣ ከም ብሓድሽ። ስለዚ በቲ ናይ መጀመርያ ዓቕዲ ክመልሳ ኣይክእልን እዩ። ላ፣ ኣይበደን። ንዕኡ፣ ገዲፉ እቲ ተሰሪዙ እዩ፣ ክስረዝ ኸላስ እዩ ማለት እዩ። ኣኺልዎ እዩ። ስለዚ ሓድሽ ዓቕድን ሓድሽ ሓድሽ ዓቕዲ ወሓድሽ ማህሪ። ክመልሳ ክእል እዩ። ጠብዓን እታ ከምኡ ኢላ ተፈቲሓ ዘላ፣ ብዛዕባ ጠብዓን ማህር ንድሕር ከፊልዋ ኮይኑ እወ። እንታይ ግበኣ? ፍርቂ። እወ። ኢኻ ኣለኻ? እወ። ሕጂ ኣይተንከፋ ዋላ ኣይቀረባ ዋላ ብሓንሳእ ኮይኖም ተኣሽሙ ኣይተዓጽዮምን በይኖም ኮፍ ኣይበሉን። እወ። ኣብዚ ግዜ እዚ ክፈትሓ ከሎ ፍርቂ ማህር ይግባኣ እዩ። እወ። ወኻላስ። ፍርቂ ማህር። ሙኣኸር መሰለን። ላ፣ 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 ፍርቂ ማህር። እቲ ማህር 100,000 ድዩ? እወ። 10,000 ድዩ? እወ። ፍርቁ። ፍርቁ፣ ኣይዋ። ፍርቁ ትወስድ፣ ፍርቁ ትወስድ። ኢላ ኣን ያዕፉነ እወ። ኣው ያዕፉወ ለዚ ብየዲሂ ዑቅደቱ ኒካሕ። ሓዲኦም፣ ላ፣ ላ፣ ኻላስ ኣይደልይን እየ፣ ሰብኣይ ኣይደልየክን እየ፣ ኻላስ ሽኩረን ይብላ፣ ወይ እሳ ድማ ኣይደልየካን እየ፣ ደሓን ኩሉ ማህርካ ውሰዶ። እወ። እዚ ኣብ መንጎኦም ተኣሽሙ ማለት እዩ። ስምምዕ ገብሩ። ወላ ተንሰው ልፈድለ በይነኩም ይበሃል ማለት እዩ። ባረከላሁ ፊክ። ሓንቲ ሓፍትና እንታይ ትብል ኣላ? ኣደይ ከይትቕየመለይ፣ ኣሕዋተይ ከይገድፉኒ ብምባል ኣብ መርዓ ሙዚቃ ዘለዎ ሓፂር ክዳን ጌርካ፣ እንተገበርናዮስ እንታይ ፀገም ኣለዎ? ንዓቶም ክትብል ማለት ነዲኣን ኣሕዋተን። ረቢ ልዓለሚን ስብሓንሁ ወተዓላ ኣብ ናይ ወለዲ እንታይ ኢሉና? ወኢን ጃሃዳካ፣ ያኒ ኣቦኻን ኣዴኻን ማለት እዩ። ወኢን ጃሃዳካ ተቓሊሶምኻ፣ ኣቦኻን ኣዴኻን። እወ። ዓላ ኣን ቱሽሪከ ቢ ማ ለይሰ ለከ ብሂ ዕልም ፈላ ቱጢዕሁማ። ኣይትተኣዘዞም። እወ። ወሳሕብሁማ ፊ ዱንያ ማዕሩፋ። ግን ብስነ ስርዓት፣ ብኣደብ ጌርካ ምስኣቶም፣ ተኣሽም ኩነታትካ ኣካይድ። ኣብ ዱንያ፣ እወ። ስለዚ ድኾነ ይኹን ሰብ፣ ወላዲ ኮይኑ፣ ሓው ኮይኑ፣ ድኾነ ኮይኑ ዝምድንኡ። እወ። እንድሕር ንዓ ሙንከር ግበር እወ። ተደይ-ጌርካ ኣነ ክኹርየልካ እተይልካ፣ እወ። ሕጂ እቲ ሚዛን እንታይ እዩ ደሎ? ረቢ ልዓለሚን ክኹርየልካ ዶ ይኸብድ? እወ። ወላ ሰብ ክኹርየልካ? ሕጂ እንታይ ኢኻ ትመርጽ ስኻ? እወ። ወላ እቲ ሰብ ይኾሪ፣ ረቢ ልዓለሚን ጥራሕ ይኾርየለይ። እወ። ረቢ ልዓለሚን ጥራሕ ይቆጣዕ ኢልካ እወ። ኣይትሓዙለይ፣ ኣነ ከም ዝኣመሰለ ረቢ ልዓለሚን ኣይፈትዎን ስለ ዝኾነ እወ። ኣነ ኣይገብርን እየ ኢላ፣ ከምኡ ኢላ ክትውድኦ ኣለዋ። ኮርዮም፣ ምስኣ ተቋራሪጾም፣ ተቋራሪጾም። እዚ ናቶም ጉዳይ፣ እሳቶም እዮም ዘንቢ ዝገብሩ ዘለዉ። እወ። ግን እሳ እቲ ግቡእ ናታ ክትገድፍ የብላን። እወ። ወቲ ኣብቲ ሙንከር ምእንቲ ሰብ ኢላ ድማ ኣብ ሙንከር ክትኣቱ የብላን። እወ። ባረከላሁ ፊክ። ሓደ ላ ሓውና ጣዓተ ሊመክሉቅን ፊ ማዕስየት ልኻልቅ። ኣይዋ። ወየቁል ዓለይሂ ሰላቱ ወሰላም፣ ኢነማ ጣዓቱ ፊ ልማዕሩፍ። ኢነማ ጣዓቱ ፊ ልማዕሩፍ። እወ። ያኒ ኣብ ክውን ዝኾነ፣ እወ። ሙንከር ዘይብሉ፣ እወ። ረቢ ልዓለሚን ዘየቆጥዕ። እወ፣ ሕራይ። ሕጂ ወላዲኻ ገንዘብካ ኩሉ ሃበኒ ኢልካ። እወ። ኸላስ፣ መርሓባ። ወላ ሓንቲ። እወ። ላኪን፣ እስኻ ንዓ ናብዚ መስተ ስተ ኢልካ። እወ። ወይ ሽጋራ ስተ ኢልካ። ወይ ንዓ ሓደ ሙንከር ግበር ኢልካ፣ ማዕለሽ ኣቦይ መዓረይ። ረቢ ዘይደልዮ ነገር ስለ እወ፣ ኣነ ብጣዕሚ የኽብረካ እየ፣ ግን እወ። እዚኣ ምስ ረቢ ልዓለሚን ትባእ ስለ ዝኾነ፣ እትሓዘለይ፣ ሳምሓኒ እወ። ኢልካ ብኡ ጌርካ ተዓጽዎ፣ ማህማ ይኩን። እወ። ባረከላሁ ፊክ። ሓደ ይብል ኣሎ፣ ኣብ ጾም ረሲዐ ማይ ሰትየ፣ ከመይ ይኸውን? እዚ ደኣኒ እታ ናይ ምርሳዕ ሕጂ ማለት እያ። ብንእሽተና ከለና ወዲእናዮ። እዚ ጠብዓን፣ በሊዕካ ሰቲኻ ብምርሳዕ إنما أطعمه الله وسقاه። ረቢ እዩ ኣብሊዕዎ፣ ረቢ እዩ ኣስትይዎ። ኣረሲዕካ ምእንትን ክትበልዕ፣ ኣረሲዕካ ምእንትን ክትሰቲ፣ ደሸግር ኣይኮነን። ግን ገሊኡ ሰብ ጠብዓን ከምኡ ማለት፣ እወ፣ ክትዝክር ከለካ ጠጠው ክተብሎ ኣለካ፣ ጾምካ ድማ ክትቅጽል ኣለካ። ገሊኡ ሰብ እንታይ ይገብር? መጺኡ ዶ ሓመድ ይገብሮ ይበልዕ ዶኒ? ሕጂ ይዝከሮ። ዋይ፣ ጸይመኒ ደ ይረአ ሎማዓንቲ። ኻላስ ፈሪሳ እንድያ ኢልካ ስቕ ኢልካ ግምጣዕጣ ኢሉ በልዕ። ከምኡ ይግበር እነው። ይቕጽል። ከምኡ ይግበር እዩ። እንታይ ይበሃል? እንደ ሓቂ ድዩ ዋላ ጽንጽዋኢ ኣይፈለጥኩን። ሓደ ቆልዓ ልኢኾሞ፣ ተኣሽሙ ምጽእ ኢሎሞ፣ ዘቢብ ኣምጽእ ኢሎሞ። ከይዱ ገዚኡ፣ ሕጂ ኣብ መንገዲ እንዳተመለሰ ከሎ እንዳበልዐ፣ እንዳበልዐ፣ ጸይሙ እዩ ዘሎ፣ ረመዳን እዩ። እንዳበልዐ፣ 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 እንዳበልዐ። ኻላስ ኣብቲ ኣብ ደገ ገዛ ክበጽሕ ከሎ ተዘኪርዎ ጸይሙ ከም ዘሎ። ወሓንቲ ተሪፋ። ዋይ፣ ጸይመን እየ ዘለኹ ዝኩሉ በልዐ፣ እዚኣ ድያ እሞ ክተፍጥረኒ ኢሉ ብልዓ ኣቢልዋ። ሕጂ እታ ሓንቲ ኣፍጢራቶ ኣላ። እቲ ብዙሕ ደየፍጠሮ እዚኣ ኣፍጢራቶ ኣላ። ስለዚ ስለ ዝዘከረ፣ ምስ ዘከረ። እወ፣ እንድሕር ረሲዕካ፣ እዚ ረቢ እብሊዕካ፣ ረቢ እስትይካ፣ ግን ክትዝከር ከለኻ ድማ ጠጠው ክትብል ኣለካ፣ ጾምካ ክትቅጽሎ ኣለካ፣ ረቢ እብሊዕካ፣ ረቢ እስትይካ። እንታይ ይብላ ኣሎ ሓደ ሓውና፣ ክጸውም ኣይሓሰብኩን ነይረ፣ ምስ ወግሐ ግን ክጸውም ደልየ፣ ጾመይ ቅኑዕ ድዩ? ኣይገለጾን። ኣየናይ ጾም እዩ ማለት? ኣይገለጾን። ከምቲ ዓንተወይ ዝበልና እዩ። እቲ ዓንተወይ እንታይ ኢና ዝበልና? እንድሕር እቲ ጾም ነይትዎ ዘሎ ፈርዲ ተኾይኑ፣ ፈርዲ ንያ ክህልዋ ኣለዎ ብለይቲ። እንድሕር ሱና ኮይኑ ግን ብዘየሸግር። ኣብ ዝኾነ ግዜ፣ ሕጂ ሓደ መሰለን ፈጅሪ ሰጊዱ ደቂሱ። ሕጂ ክሳብ ዙህሪ ደቂሱ። ዙህሪ ትስእ ተበለ፣ እዋ፣ ሕጂ ደኣ ማሻ ኣላህ፣ እዚ ኩሉ ግዜ ሓሊፉ እንድዩ። እታ መቕሪብ ሲ ዳርጋ ቀሪባ ሕጂ። እምበኣር ክጸውም ሕሸኒ ኢሉ እንድሕር ነይቱ፣ ሊላሂ ተዓላ፣ ያኒ። من صام يوما في سبيل الله باعد الله بينه وبين النار 70 خريفا። ስለዚ እዚ ዋላ ሓንቲ የብሉን ማለት እዩ። ኣብ ፈራኢድ ግን ኣብ ፈርዲ ግን ንያ ክህልዋ ኣለዎ። ኣብ ረመዳን ሓንቲ ንያ እንተገበረ ካብቲ መጀመርያ ኣብ ረመዳን ምእንትን ተሸዱድ ከይኸውን። ሓንቲ ንያ ክገብር ላ፣ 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 ኣለዎ። ተሸዱድ ምእንትን ከይኸውን። እታ መጀመር ጽባሕ ረመዳን ክበሃል ከሎ እንታይ ንያ ተሕድር ኣብ ልብኻ? ጽባሕ ጥራሕ ክትጾም ኢኻ ትብል? ላ፣ ወርሒ ረመዳን ክትጾም ኢኻ ትብል። ስለዚ ዑለማ ኢሎም፣ ንሕር ናይ ወርሒ ረመዳን ንሕር ነይቱ፣ ግድን ኣይኮነን ኩሉ ለይቲ ንያ ናይቲ ዝበጽእ ዘሎ መዓልቲ ንያ ክገብር። ግድን ኣይኮነን። ትኣክል እያ ማለት እዩ። ይኣክል እዩ። ሓደ ይብል ኣሎ፣ ምስ ሕጽይተይ ቃል ኪዳን ኣሲረ ምስኣ ክወጽእ ክዛወር ይኽእል ዶ? እንታይ ማለት እዩ ቃል ኪዳን? ዓቕዲ ማለት፣ ዓቕዲ ኪዳን ማለት። እንታይ እዩ እዚ ኪዳን እዚ? ቃል ኪዳን ማለት ዓቕዲ ክንብሎ ንኽእል። ድሕር ኣሲሩ ኮይኑ ማለት እዩ። እወ፣ ቃል እንድሕር ኪዳን፣ ዓቕዲ፣ ንምንታይ ዓቕዲ ነይብሉ እሞ ቃል ኪዳን ክንብል? ሊኣኑ ቃል ኪዳን እዚኣ ደስ ኣይበለትንን ብዙሕ። ስለዚ ብክልቲኤን እንድሕር ሓሲብና፣ ሕጂ ምስቲ ንኣብነት ሸሪዓ እንተ ደኣ ኒካሕ ገይሩ ኮይኑ፣ ዓቕዲ ኒካሕ ተገይሩ? ኒካሕ ተገይሩ ኮይኑ ወላ ሓንቲ። ክወፅእ ይኽእል እዩ። እንተ ደኣ ዘይገበረ ከ ሕፂቱ ኮይና ማለት እዩ። ላ። ክወፅእ ይኽእል። ምናልባት ላ፣ ከሳ ላ። ከይትኸውን እታ ሽሙ። ስማዕ እንዶኒ፣ ከይድካ ሓቲትካ ትብጻሕኩም ኢሎምኻ። ሕጂ ኻላስ እዚኣ ተሓጽየያ እሞኒ፣ ንሕና ጽባሕ ክንዛወር ኢሉ ሒዙዋ ዝወፅእ? ላ። ኣብዚ እንታይ ከድልዮ እዩ? ዓቕዲ ሸርዒ ከድልዮ እዩ። ዓቕዲ ምስ ገበረ ይውፃእ ደሓን። ሰበይቲ እያ ፍኒሃያ። ግን في نفس الوقت እውን እዚ ምጥንቃቕ ከድልዮ እዩ። እንታይ ኣሎ ምስለካ? እቲ ሰብ፣ እቲ ጉዳይ ገለ ነገር ክርከብ ከሎ ከምዚ ኸውን እዩ፣ ከምዚ ኢሎም ምኽንያት ኣይሓስበልካን እዩ። ሕጂ እዚ ሰብ እዚ ሒዝዋ ወፅዩ። ኣብ ሓደ ሆቴል ሒዝዋ ኸይዱ። እዚኣ ሓላሉ እያ፣ ዋላ ሓንቲ ሽግር የለን። ምስኣ ደቂሱ። ምስኣ ምስ ደቀሰ፣ ረቢ ዝቐደሮ ኮይኑ ጠኒሳ። እዚ ሰብ እዚ ብድሕሪኣ ሞይቱ። ገና ኣብ ተኣሽሙ ከይበፅሑ ከሎ፣ መርዓ ከይበፅሑ ከሎ። ሕጂ እዚ ነገር ክርከብ ከሎ እንታይ ኮን ክብሉ እዮም እቶም ሰባት? እዚ ድማ ከምዚ ዝብለካ ኣለኹ ተረኺቡ እዩ። ከምዚ ገይሩ ፍዕለን ወሲድዋ፣ ምስኡ ሓዲራ፣ ጠኒሳ፣ ብድሕሪኣ ሞይቱ እዚ ወዲ። ሱብሓነላህ። ሕጂ ምስ ሞተ፣ ጠብዓን እቲ መርዓ የለን፣ ኸላስ። ሕጂ እንታይ ኢሎም እቶም፣ እታ ቆልዓ ከይዳ ንስድራ ቤታ ነጊራቶም፣ እቲ ነገር ከም ዝተረኺቡ ጥንስቲ እየ ዘለኹ ኢላቶም። ሕጂ ንሳቶም ስድራ ቤታ ክርድእዋ እዮም። ግን ስድራ ቤቱ እንታይ ክብሉ እዮም? ላላላ፣ ኣቦ ድለይሉ እምበር እዚ ወድና ኣቦኡ ይኮነን ኢሎም ነኪሮሞም። ሕጂ ክንደይ ስሕብ ሰሓብ ጉተት ኣብ ማሕከማ በፂሑ እቲ ጉዳይ። ኣብ ማሕከማ ድማ ናይ DNA ወሲዶም ድሕሪ ክንደይ ወዱ ከም ምዃኑ ኣረጋጊፆም። ግን ብድሕሪ ምንታይ እዩ እሞኒ? ድሕሪ ክንደይ ብልሽት ምስ ተረኸበ ማለት እዩ። ስለዚ ያኒ ከምዚ ክርከብ ከሎስኒ ማሕዱድ ክኸውን ኣለዎ። እሳ እታ ቆልዓ ጥንቀቕቲ ክትከውን ኣለዋ። ሰብኣይ ሓላላ እዩ ደሸግር ኣይኮነን። ላኪን ክሳብ እታ መርዓ ትግበር ሰብሪ ክገብሩ ኣለዎም። እንታይ ዘህውኽ ኣለዎም? ያኑ እዚ ነገር ክትቋፃፀሮ ኣይትኽእልን ኢኻ። ስለዚ ዝበለፀ ክትወፅእ እንተኮይና ሓፍታ ምስኣ መሰለን ትውፃእ ወይ ሓዋ ምስኣ ይውፃእ ገለ። ሊኣኑ እሱ ኮነ ኢሉ ይኮነን ኣውፂዋ ምእንትን ነዚ ነገር እዚ ክገብር። ላ፣ ምስ ወሰዳ እቲ ስምዒት ክግንፍል ይጅምር። እሳ ትዛረብ፣ እሱ ዝዛረብ። ሕጂ እሞ እሽ ረኣይክ ንዕናይ ኣብዚ ሒዘክ ክኸይድ ኢሉ ይወስዳ ወይ ኣብ ገዝኡ እውን ይወስዳ። ሓላሉ እያ፣ ግን እዚ ሳዕቤን ናቱ ከቢድ ስለ ዝኾነ ዝበለፀ ነብሶም ክሕዙ ኣለዎም እዩ ዝብል። ባረከላሁ ሸኽ መሓመድ ዓብደላ፣ ምናልባት ሎሚ እንታይ ይርከብ ኣሎ? ገለ ሰባት ሕጂ ንሃገርና ኸይድ ካብ ወፃእ ማለት እዮም። ኣብኡ ዓቕዲ ይገብሩ። ዓቕዲ ገይሮም ግን መርዓ ይገብርን። ዓቕዲ ገይሩ ይኸይድ ማለት እዩ። ገለ ሰባት ሕጂ እንታይ ይገብሩ? ወሳቶም ኖ፣ ክትመርዓው ኣለካ ብልዎ። ተረዲካኒ? መርዓ ክትገብር ኣለካ ወይ ንሳ ምስኣ ንኽትራኸብ ማለት እዩ። ገሊኦም ኣቦታት እዮም ከምኡ ዝገብርዎ። ገሊኦም ግን ስቕ ብሉ ማለት እዮም። ከም ዝበልካዮ እውን ይርከብ፣ ያኒ ኣብ መንጎ እንታይ ሽሙ ዝበዝሕ ሰብ ሕጂ ከምኡ ገይሩ ንወፃእ ምስ ከደ ይርስዓ ነታ ጓል ኣንስተይቲ። ብዙሓት ከምኡ ኮይነን ተረስዓ ኣለዋ። ኣብኡ ምስ ተራኸቡ ዓቕዲ ገይረን መርዓ ከይገበሩ ማለት እዮም። እዚታት ግቡእ ከመይ ምኽሪ ንዓቶም ሲ የድሊ ኮይኑ ስማዕ ኣሎኒ፣ ረቢ ፍርሃት ዘለዎ ከምዚ ተግባር እዚ ኣይገብርን እዩ። ዝፈርህ ረቢ ከምኡ ይገብርን እዩ። ስለዚ ንሕና እንታይ ሽግርና ኣብኡ ይኮነን ሽግርና ዘሎ። እቲ ሽግርና ሓደ ካብ ወፃእ መፂና ዕልል እናልና ንቕበሎ። ጠይብ፣ መን እዩ ሰብ እዚ? ኩነታቱ ወይ ኣቦኡ ፍላን ድዩ? ወይ ኣቦ ድዩ ክምርዓዋ ነዛ ቆልዓ? እዚ እኮ እዩ ክምርዓዋ። ኣብታ ዓዲ ዘለዋ ሰብ ልኢኽካ ፅቡቅ ጌርካ ከተፃሪ ትኽእል ኢኻ። ወክንደይ ኣለዉ ኣብኡ ሰኽራናት ምስ ደቂ ኣንስትዮ ዓበድበድ ዝብሉ፣ ኣቦኡ ፀቒጡ ናይ ንቡር ክትገብር ኣለካ ኢሎም የምፅዎ። ተገዲዱ ካብ ኣቦኡ ዓቕዲ ገብር። ወከም ዝብሎ ዘለኻ ሒዝዋ ከይድ ኣብ ሆቴል ገለ ሓንቲ ለይቲ ምስኡ ትድቅስ፣ ክልተ ለይቲ ትድቅስ፣ ጥንሲ ርከብ፣ ዋላ ተረኸበት ተኣሽሙኣ ኣቢልዋ፣ ኸላስ። እንታይ እዮም ትብልዎ? ጓልነታ ወሲዱ ማለት እዩ። እቲ ጓልነታስ ወሲድዎ። ኣላ ካብኣ ትበለፅ ቃል እውን ኣላ። ሓደ ነጊርኒ ነይሩ። ፅብቕቲ ተኣሽሙ እያ። ሕጂ ልሙሂም ከምኡ ገይሩ ኸይድ። ይኸይድ፣ ኸላስ ረሲዕዋ። ድሕሪ ክንደይ ሕግግ ምባል፣ ፍትሓልና ጓልና ምባል ይፍታሕ። ሕጂ እንታይ እዩ ዘሎ? ንሕና ክንህወኽ የብልናን። ጓልካ ምሳኻ እያ ዘላ። ጓልካ ሸረፍካ እያ። ጓልካ ኣማና ረብል ዓለሚን ምሳኻ ዝገደፋ እያ። ስለዚ እዚ ሰብ እዚ ክመፃ ከሎ ሕተተሉ ፅቢርካ ፃሪ። ንሕር ብቑዕ ተኮይኑ ተወከል ዓላ ላህ ኣመርዕዋ። ድሕሪ ሓደ ከልበትበት ዝብል ሕል ኮይኑ ኸ ያና ኣይተድልየናን ኢኸልካ ዕፅዎ ትታእሽሙ። ስለዚ በዚ ጌርና፣ በዚ ኣገባብ እዚ ጌርና ነዚ ነገር ክንገጥሞ ኣለና እየ ዝብል። ባረከላሁ ፊክ። ሓንቲ ሓውና እንታይ ይብል ኣሎ? ሓፍትና እዚኣ ሰብኣየ ፈቲሕኒ ብቓሉ ድሕሪ 6 ወርሒ ድማ ናይ ፍትሕ ወረቐት ኣውፂኡ ሂብኒ። መዓስ እየ ዕዳ ዕዳይ ኮይኑ? መዓስ እዩ? ናይ ወረቐት መዓስ ኮይኑ እቲ ፍትሕ? ናይ ወረቐት ኣይኮነን። እቲ ፍትሕ እታ ቃል መልሓስ ወፅእ እሳ ፍትሕ። እቲ ወረቐት ዝስዕብ ድመፅእ እቲ ምእንትን ከም ተፈታሕኪ ዘረጋግፅ ክኸውን ደኣሉ እምበረይ ሰነድ እዩ። ንኻልእ ኣይኮነን። ስለዚ እቲ ዕዳ እታ ቃል ካብኡ ክትወፅእ ከላ ካብ ሸዓ ጀሚራ ክሳብ እቲ ዕዳ ክትውድእ እዩ። ሕጂ እዛ 6 ወርሒ ገይራ ኣላ ማለት እዩ። እዚ ከም 6 ወርሒ ኸላስ ኣኪላ ማለት እዩ። ኣኪላ ወዲኣቶ ኣላ። ኣኪላ ፀቢቓ። ጠይብ፣ ሓንቲ ሓፍትና ኸዓ እንታይ ትብል ኣላ? ምስ ተፈታሕኩ ድሕሪ 40 መዓልቲ ሓደ ሰብ ንመርዓ ሓቲቱ እንታይ ክገብር ኣለኒ? ድሕሪ 40 መዓልቲ? 40 መዓልቲ። ላ፣ ላ። 40 መዓልቲ ገና ብስሚላህ ደይበለት? እዎ። ቃል ክኣትውሉ ይኽእሉ ምናልባት? ጀማዓት الخير። ቃል ክኣትውሉ ይኽእሉ። ዝኾነት ሰበይቲ ፍትሕቲ ወይ ሰብኣያ ዝሞታ፣ ያኒ ረስሚየን መፂኻ ኣይትሓትትን ኢኻ ክትምርዓዋ። እወ፣ እንኮለኻ ብላዕሊ ላዕሊ፣ እዋ፣ ኣነ ከምዛ ከማኺ እኳኒ ክንደይ ሰብ ይደልየኪ፣ ኣነ እኳ ከማኺ ምስ ተተምለኹ ነርካ ኢልካ ክትዛረብ፣ እዚ ኣተዕሪድ ይብልዎ። ኢኻ ኣለኻ? التعريض وليس التصريح። ያኒ ብሽፍኑ ብላዕሊ ላዕሊ ጌርካ ከምኡ ኢልካ፣ ንምንታይ ከምኡ ኢልካ ትዛረባ ዘለኻ? ምእንትን ጽባሕ ንጎስኒ ናብ ካልእ ካይትኸይድ። ንዓኻ እዎ ፍላን ኣሎ ኢለ ክትሓስበልካ ምእንታን። ኣማ መጺኻ ከም ስርዓት ትሓተላ ወዓቕዲ ትገብር ማ ይጁዝ። ያኑ ገና ኣብ ተኣሽሙ እያ ዘላ፣ العدة። እዚ ዒዳ እዚ ክውዳእ ኣለዎ። ደቀለለ ዒዳ 3 ወርሒ እዩ ዘሎ። እዘን 3 ወርሒ እዚኣን ክውዳእ ኣለዋ። ምስ ወደአት እወ፣ ድሕሪኡ ምስ ወደአት ከድካ ትሓተላ። ግን ከም ቤተሰብ ቃል ሂቦሞ፣ ሓቲቱ ስኒ ነቶም ቤተሰብ ሓቲቱ ሕራይ ኢሎም፣ ግን ተጸበይ ክብልዎ ይኽእሉ ዶ? ላ፣ ረስሚየን ኣይትሓትትን ኢኻ። التعريض። التعريض እንታይ ማለት እዩ? ያኒ ከም ትደልያ ከም ዘለኻ ኢልካ ተረድኦም። እቲ ቃልካ ስኒ ትደልያ ኢኻ ትመስል ኣለኻ እዮም ዝብሉኻ። ስለዚ፣ ምስ እቲ ዒዳ ናታ ምስ ወደአት ንመን እዮም ዝጽበዩ? ንዓኻ እዮም ዝጽበዩኻ። ከምኡ። ስለዚ ምስ ወደአት ምጻእ እዮም ዝብሉኻ ዘለዉ ማለት። ከምኡ እውን ሓንቲ እንታይ ይብል ኣሎ ሓደ፣ ብጨው ባሕሪ ገይረ ውዱእ ክገብር ይኽእል ዶ? ጨው ባሕሪ? እወ፣ ብጨው ማይ ሲ፣ ብጨው ባሕሪ። እወ፣ ማይ ባሕሪ ማለት ከ እዩ? ማይ ባሕሪ፣ እወ፣ ጨው ማለት እዩ። ጨውነት ዘሎ። ጨው ባሕሪ ተበልካ ስኒ በቲ ጨው ገይሩ ድዩ ውዱእ ክገብር ድማ ኢልና? لا، لا، طبعا بطبيعة الحال، طبعا يجوز. بل هو من أحل الحلال. لأن النبي عليه الصلاة والسلام ኢሎምና፣ هو الطهور ماؤه الحل ميتته. እዚ ባሕሪ፣ ነቲ ባሕሪ ማይ ምስ ሓተትዎ፣ لأنه ሓደ ግዜ እንታይ ኢሎሞ ንሰይድና መሐመድ عليه الصلاة والسلام፣ ኣብ ባሕሪ ክንገይሽ ከለና ሲ ማይ ንሰትዮ ጥዑም ማይ ኣለና። ሕጂ እንድሕር ውዱእ ጌርናሉ በዚ ማይ እዚ፣ እቲ ንሰትዮ ክውሕደና እዩ፣ ይምኪን ክንስእን ኢና። ሕጂ ስኒ እንታይ ይመስለካ ካብዚ ባሕሪ ውዱእ ተገበርና? ሰይድና መሐመድ عليه السلام ድማ እንታይ ኢሎሞ? هو الطهور ماؤه الحل ميتته። እቲ ማዩ ጠሁር እዩ። ያኒ ውዱእ ክትገብርሉ ትኽእሉ ኢኹም። ወቲ፣ እንታይ ሽሙ፣ እንስሳታት ኣብ ውሽጢ ዘሎ ድማ ሓላል እዩ። الحل ميتته። ያኒ ዓሳ ንድሕር ወፂኡ ክመውት ኣለዎ ምእንትን ክተብሎ ምእንታን። ክንሓርዶ ኣይትብልን ኢኻ። ሪኢኻ ኣለኻ? ተመይቱ ብሞቱ ኢኻ ትበልዖ። ግን ኣብ ናይ ተኣሽሙ፣ ኣብ ናይ በጊዕ ግን ተሓርዳ ማለት እዩ። ኣብ ናይ በር ግን ድኾነ እንስሳ ድብላዕ፣ ፍቑድ ዝኾነ ድማ ክትሕልሎ ኣለካ፣ ትሓርዶ ኣለካ። እንድሕር መይቱ ኣይትበልዖ። እንድሕር መይቱ በትኪ እዩ። ኣይብላዕን። ኣይብላዕን እዩ። ኣንጻር ናይቲ ባሕሪ ይኸውን ኣንጻር ናይቲ ባሕሪ እዩ። እንታይ ይብላ ኣሎ ሓንቲ ሰበይቲ፣ ሓንቲ ሰበይቲ ቅድሚ 8 ዓመት ን10 መዓልቲ ኣፍጢራ ነይራ። ናይ ዘፍጠረቶ ብገንዘብ ኣውፅያቶ። ከመይ ይኸውን? ከመይ ማለት ናይቲ ዘፍጠረቶ ቅድሚ 8 ዓመት 10 መዓልቲ 10 መዓልቲ ኣፍጢራ ቅድሚ 8 ዓመት። ሕጂ ሰዓት ክንዲ እንተኾይና ደቂቃ ድየቶ ሕራይ። እዚ ከም ዝኣመሰለ ሕቶ ኣሎ። እዚ ጠብዓን 8 ዓመት ትጸንሕ ጋሊበን ኣብ ድበዝሕ ብሸለልትነት እዩ። ሕጂ ሕጂ እንዳበልካ 8 ዓመት ሓሊፉ። ጠብዓን እዚኣ ቅድም ጉዳይ እታ ሽሙ ነቲ 10 መዓልቲ ክትጾሞ ኣለዋ። ቃዳ። ምስኡ ድማኒ ብልዒ ተብልዕ። እዚኣ ሕጂ ብልዒ ብሊዓ ክቡ ጌራ ክትዓጽዎ እያ ደልያ ኣላ። ብገንዘብ ዓጽያ ትመስለኒ። ክተብል ኣለዋ፣ ክትጸውም ኣለዋ፣ ወክተብልዕ ኣለዋ። عن كل يوم مسكين። ምስኪን። ولا بد طبعا ብሸለልትነት ብኢህማል ተኾይኑ تتوب إلى الله سبحانه وتعالى። ያኑ እዚ ዘንቢ እዩ። እቲ ረብል ዓለሚን ዋጅብ ዝከለፈና ንዑ ከምዚ ጌርካ ክትደንግዮ እዚ ዘንቢ እዩ፣ ተውባ ክትብል ኣለዋ። ብተወሳኺ ሩበማ እዛ ሰብ እዚኣ ብሽግር ሕማም ወይ ብገለ ትኸውን ከምዚ ጌራ ኣደንግያቶ። ብሽግር ጉዳይ ተኾይኑ ምጽዋም ጥራሕ እዩ ዘድልያ። ኣይዋ። ሕጂ ኩሉ እቲ ዓመታት ዋላ እንተበዝሐ እቲ መስኪን ተብልዖ ሓደ እዩ። በቲ ዓመታት ኣይኮነን ዝግመት። ላ፣ ላ። ቁርኣን እንዳቀራእካ ኣያ ሰጅዳ እንተመፅያ እሞ ዘለኽዎ ቦታ ሙናስብ እንተዘይኮይኑ እንታይ ክገብር ኣለኒ? ኣያ፣ ሰጅደት ቲላዋ ዋጅብ ኣይኮነን። ሰጅደት ቲላዋ ዋጅብ ኣይኮነን። ግን እንድሕር ኣብ ሓደ ጥጡሕ ቦታ፣ ያኒ ክሰግደሉ ዝኽእል ቦታ እንድሕር ኣሎ ኮይኑ ይፈضል ስጁድ ክገብር። ግን ዋጅብ ኣይኮነን። ኣይዋ። ሓደ ሓውና ይብል ኣሎ፣ ሕማም ኣለኒ፣ ዝበዝሕ ኣብቲ ሕማም ማለት እዩ ጋዝ ይወፃኒ ከም ፈሲ ዝኣምሰለ፣ ወላ እንዳሰጎድኩ እውን ከምኡ ክኸውን ኢሉ እሞ ከመይ ክገብር ኣለኒ? እዚ ሰለስ ይበሃል። ሰለስ። ሰለስ እንታይ ማለት እዩ? ጠብዓን ሰለስ ኣልቦል ኣሎ፣ እወ። ወሰለስ ኣሪሕ። እወ። እዚ ሕማም እዩ። ነስኣሉ ላህ ኣን ዩዓፊና ወዩዓፊህ። ኣሚን። እዚ ከም ዝኣመሰለ ቅድሚ እታ ሰላት ኸላስ ኢቃማ ክገብሩ ሓንቲ ደቂቕ ክትተርፋ ከላ እወ። ውዱኡ ገይሩ ይኣቱ። እወ። ወላ ሽዑ ተወፀ ኣብ መንጎ እንዳሰገደ ከሎ እወ። ወላ ሓንቲ የብሉን። ስቕ ኢሉ ሰገደ። ከምቲ እቲ ሰለስ ኣልቦል ዘለዎ እወ። እቲ ማይ ስኒ እወ። ሽንትስ ይፈስስ። እወ። ቁርብቲ ጥብ ጥብ ይብል። እወ። ሕጂ እሱ እንታይ ይገብር? ኣፀራርዩ ወዲኡ ቅድሚ እታ ሰላት እወ። ኣፀፋፊፉ ውዱኡ ገይሩ ይኣቱ። እወ። ወላ ተነጠበ ድሕሪ ሕጂ ድሕሪኡ ወላ ሓንቲ ሽግር የብሉን። ሊኣኑ እዚ ሕማም እዩ። ሕማም ስለ ዝኾነ። ኣየ። ረቢ ልዓለሚን ስብሓን ወተዓላ እንታይ ይብለና? ወተቁ ላህ መስተጣዕቱም። ብዝከኣለኩም እወ። እተቁ ላህ ስብሓን ወተዓላ። መስተጣዕቱም። እዚ ዓይነት ምግቢ ኣይበልዕን እየ ኢለ ምሒለ ይብል ሓደ። ግን ነዚ ከፍርሶ ደልየ እንታይ ክገብር ኣለኒ? ዩከፍር ዓን የሚኒሂ። ሊኣኑ እዚ ነዚ ሓላል እዩ። እዚ ጉዳይ እዚ ሓላል እዩ። እወ። ኢኻ ኣለኻ? እወ። ንሓላል ኣይበልዕን እየ እዩ ዝብል ኣሎ። እወ። ሰይድና ሙሓመድ ዓለይሂ ሰላቱ ሰላም ረቢ ልዓለሚን እንታይ ኢልዎ? ያ ኣዩሃ ነቢዩ ሊማ ቱሐሪሙ ማ ኣሐለ ላሁ ለክ ተብተጊ መርዳተ ኣዝዋጅክ ወላሁ ገፉሩ ረሒም። ቀድ ፈረደ ላሁ ለኩም ተሒለተ ኣይማኒኩም። ተሒለተ ኣይማኒኩም ያዕኒ ማለት ከፋረት ልየሚን። እወ። ከፋረት ልየሚን ዝሓለፈ ሰሙን ጠቂስና ነርና። እወ። ኢጥዓም 10 መሳኪን፣ 10 መሳኪን ምብላዕ ወይ እወ። ክዳን ምኽዳኖም እወ። ወይ ድማ ተሕሪር ረቀባ፣ ሓንቲ ባርያ ናፃ ምውፃእ። ናፃ ምውፃእ። እንድሕር እዚአን ዘይተኸኣሎ እወ። ሰለስተ መዓልቲ ይፀውም። ይፀውም። በዚ ናብቲ ዝነበሮ ምለስ ማለት እዩ። እወ፣ ባረከላሁ ፊክ። ምናልባት ኣብዚ ሎማዓንቲ ክህልው ክእል እዩ፣ እንሻኣላህ፣ ነዚ ዝመፅእ ዘሎ ክነቕርቦ ኢና፣ ናይ ክቡራት ሰብዓተን ኣብዚ መፂኡ ዘሎ ማለት እዩ። ግን እዚ ዝሓለፈ ስለ ዝኾነ ናቶም ኣቐዲምና ክንገብር ስለ ዘለና እዩ። ናይ ሎማዓንቲ ኣብ እዚኣ ወዲእና ኣለና ማለት እዩ፣ ባረከላሁ እንሻኣላህ። ፊክ። ሸኽ መሓመድ ዓብዱላ ብጣዕሚ ነመስግነካ። ጀዛከላሁ ከምኡ እውን ኸይር። ክቡራት ተኸታተልቲ ክሳብ መጨረሻ ትከታተሉ ዘለኹም እንዳመስገና፣ ንዝመፅእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም።